Yes, goitai. Amen. Jesus goitai. سمع له. Jesus goitai. Amen بلو. أملاك مسجن. እግዚአብሔር ይባረክ ሰላም ጎይታም ሰኻትኩም ይሁን አብዝ ዘለኹም እቶም ብላይን ተከታተሉና ዘለኹም ብሩኻት በህይወት አለና አሜን አምላክ መስገን ነትጎንኹም ዘለስክ ጠምቶ አለኻ በህይወት በሉ አሜን ጎይታ ይባረክ አብትኒውስ እዝደ ሐለፈ ዓመት ሞታት የም ጽብጸቡ ይቅመለሁም አብ አሜሪካ አብ ዓለም ለኸ አብ ሚኒሶታ ጽብጻብ نحنا جن كم محرته تلعله بهوت علنا እግዚአብሔር ይመስገን ድማ በጣም ፍላይ ነዴታት እግዚአብሔር ይባርክን ክብለን ዝደሊ ካብት ዝጉዳይ ዝጅመር ብርከን ዓጺፈን አክንዳና ዝጽልያ ብሩኻት አዴታትን አሓትን አለዋና እንታይ ዳ አሕዋት ደበልካ ኸይትብሉኒ አወዳ ድባሉ ይራኹን ብዙሕ ስለ ዝኾንክ ይግሬታ ብሩኻት ነገራት ኩሉኹም ይኸም ዝኸይደሎ ንርኢ ኣለና በዚ ሕማም ዝጀመረ ናይ ምድርና ጉዳይ ድማ ንርኢ ኣለና ናበይ ንኸይድ ከም ዘለና ሎሚ ትዛነየሉ ግዜ ከም ዘይኾነ ሪላክስ ትገብረሉ ዛዕባ ናበላኻ ምድራዊ ነገር ጥራይ ዝሓስበሉ ከም ዘይኾነ ንሪኦ ኣለና ብሩኻት እና ናይ ብሓቂ ፀኒዕና ክንፅሊ ፀኒዕና ምስ ኣምላክ ክንጠብቕ ይግባአና እዩ ኢየሱስ ጎይታ እዩ كابانا سب خدنا يريو كم محرت سلة العلينا بهود دلنا نتنفذ دلنا نسرح دلنا إجزابير محرس سلة زجبر لنا بربوزحات يوم دخول زلوا نا ما يبحكي أصنعنا كنسلي جبأنا أملاهم مسكن يسوع قويتا يامين قال إجزابير كرم مجماري نتنا يلوم تدالي يزلوا خزي كلها نام متحف كلسنا وص أمناهم كلته كبحاده قاعد تدل فقدهن رينا وقويتا بيس كرسوسم كم بي ذرفت سل الزرفوان نحر قوينان سل الزبرسوان دابهير كم تخبرت إسرائيل نخبرت ياقوب مرسو يمو اتمبرسي يديبه كالو نتعردخ حلوه نتمقدع أمعدوه رقو خادم ما دلدلو حيل خادم ما أزيخا أبرتعيو سمعوا لنا اتمبرسي يديبك كالومو عردخا حلوو نتمقد خادم ما أمعدوو حقو خادم ما أدلدلو حيل خا أزيخا أبرتعيو انت يقبرالو تمبرسي يديبك كالو ومو عردخا حلو مقد خادم ما معدو حقوق هذا ما أدلدل حيل خادم ما خملش كان تقبر له وسخله اتمبرس تقبر له يديب الله نهوت كخبرس ننابرخ خبرس نهزبخ خبرس نمحبر كخبرس انت يقبر له يديب الله مو نسخات قبر ما عردخا حلو حقوق هذا ما أدلدل ما قد خادم ما معدو نبي خم تخيل دلها ما عدو حيل خادم ما كمل شكاوس خلو يبلنا له እግዚአብሔር አሜን ኢየሱስ ጎይታይ ካብ ዘለና ይኹልና እንትሲናሞ ነዝሎም መዓል ዝሃበና ጎይታ ድማ ቃል ክንሪኢና አብራ ዮሐንስ ምዕራፍ 1 ፍቅዲ 1 ስጋዕ 3 እግዚአብሔር ይመስገን بقيتا بيس كرسوسم كم بيه رأي يوحنس معرف حدا كاب حدا سقع سلسة حس آريا اتغلطي في خون زلو نباروتم انت خريوم إلو أملاخ ذهبو نايس كرسوس رأي بيد ملاخور يوخو نباري يوحنس آرايو نسون قال أملاخن نمسكر يسون كرسوسن نتزر رأيو زبلو خل مسكيرو قالو اتزبن كربا يمو اتنذي قال تنبيت إذ زنببن أتم سمعون نتابو تصحيف ذلون زحلون بصان يوم لقال زي أنا خن مهارة لما عالتي اتزبن كربا يمو نتقال زي زنبب نتو تصحيف ذلون ما زحلون سي بصان يوم
ጎይታ ይባረኽ እታርስቲ በዘለኹ ዘበን ቀረባይሞ ከም ቡፃን ኮይና ንመላለስ ኩላና ንበሎ እቲ ዘበን ቀረባይሞ ከም ቡፃን ኮይና ንመላለስ ክንጽሊና ጎይታ መንፈስ ቅዱስ ክምህረና ምእንቲ ቅዱስን ዘላለማዊ ብሩኽን ዝኾንካ እግዚአብሔር አምላኽና ጎይታ በኢየሱስ ክርስቶስ ስም ክብርን በካለና እግዚአብሔር አምላኽ ዘበን ቀረባ ምኻኑ ትነግረና ኣለኻ ነቲ ቃል ክነንብቦ ነቲ ቃል ድማ ክንሰምዖ ነቲ ኣው ዘሎ ቃል ድማ ክንሕልዎ እግዚአብሔር አቦ በመንፈስካ ጌርካ ሎሚ ትነግረና ኣለኻ እግዚአብሔር አቦ ነዚ ክንገብር ዓቕሚ ክትበና በመንፈስካ በክርስቶስ ኢየሱስ ንጽልይ ኣለና እግዚአብሔር አቦ ናይ ኣፍ ክርስትና ጥራይ ኮይና ከይንተርፍ እግዚአብሔር አቦ ከምቲ ንስኻ ደለና ኮይና ክንጸንሐካ ምእንቲ በክርስቶስ ኢየሱስ ክትረዳና ንጽልይ ኣለና ንርእስና አምሊጥና ንብዙሓት ነምልጥ ኮይና ምእንቲ ክንርከብ እግዚአብሔር አቦ ንርእስና ደይምና ንብዙሓት ድማ ምእንቲ ክንደይብ እግዚአብሔር ክትረዳና በክርስቶስ ኢየሱስ ንጽልይ ኣለና እግዚአብሔር አምላኽ ዘበና ከነለሊ አምንታይ ዘበን ከም ዘለና እግዚአብሔር ከነስተውዕል ዘስተውዕል ልቢ ሎም ክዋሃበና እግዚአብሔር አቦ በክርስቶስ ኢየሱስ ንጽልይ ኣለና እግዚአብሔር አቦ በክርስቶስ ኢየሱስ ስለ ስምካን ስለ ጽድቅኻን ኢልካ ሓለዋኻን ፍቅርኻን እግዚአብሔር አቦ ስለ ዘብዛሕኻልና ብህይወት ዘለና ካብ ምሕረትካ ተላዕለ እሞ እግዚአብሔር አቦ በክርስቶስ ኢየሱስ ክብሪ ንበካለና በጌታ በኢየሱስ ክርስቶስ ስም ኣብ ቅድሜና ዘሎ መዓልታት ኩሉ ድማ ንዓኻ ነረክብ እግዚአብሔር አቦ ነዚ ጉባኤ እዚ ነዚ ማሕበር ዝዋጋእ ናይ ጸልማት ጉልበት ድማ በክርስቶስ ኢየሱስ ንኣስሮለና እግዚአብሔር አቦ ነዚ ህያው ቃልካ ሰሚዕና ከይነ ተግብሮ ሰሚዕና ከይን ገብሮ እግዚአብሔር አቦ ከይን ሕልዎ ዝዋጋእና ዘበለ ኩሉ ኃይል ጸልማት ድማ ዝተኣስረ ይኹን ኩሉ ክብሪ ንስኻ ውሰዶ በጎይታ በኢየሱስ ክርስቶስ ስም አሜን ጎይታ ይባረኽ ከፍ ንበል አምላኽ ባረኩም ኢየሱስ ጎይታ እዩ እቲ ዘበን ቀረባይ እሞ ከም ቡፃን ኮይና ንመላለስ ባርታ ነጥቢ ደልያ ዘለኹ እታ ሰለስተ ዘላ ኣብ ፍቅሪ ሰለስተ ዘላ ዘበን ቀረባይ እሞ እቲ ነዚ ቃል እዚ ዘንብቦን ዝሰምዖን ነቲ ኣብኡ ተጽሒፉ ዘሎ ድማ ዝሕልዎንሲ ብፁ ይብለና ኣሎ ሓሙሽተ ነጥቢ ካብ ዝክንወስድ ኢና እቲ ዘበን ቀረባ እዩሞ ካልኣይ ድማ ዘንብቦ እቲ ሳልሳይ ድማ ዝሰምዖ እቲ ራብዓይ ድማ እቲ ኣብኡ ዘሎ እንታይ ዝገብሮ ዝሕልዎ ዝፍጽሞ ዝገብሮ ማለት እዩ እቲ ሓምሻይ ድማ ብፁ እዩ እምበኣርን ዝተጌርካ ስኒ እዚ ዓይነት ታይትል እዚ ይወሃበካ እንታይ ተጌርካ ነቲ ቃል እንተንቢብካዮ ነቲ ቃል እንተሰሚዕካዮ ነቲ ቃል ድማ ሰሚዕኻን አንቢብካን እንታይ ተገበርካዮ እንተ ተግበርካዮ እንታይ ትበሃል እስኪ ብፁ ጎይታ ይባረኽ ብፁ ትበሃል ማለት እዩ ጎይታ ይባረኽ እምበኣር እቲ ዘበን ቀረባ እዩ ኩሉ ነገር ዝነገረና ዘሎ እቲ ዘበን ከም ዝቀረበ ጎይታ ዝመፀሉ ዘበን ሲ ኣዝዩ ቀሪቡ እዚ መዓሲ ተባሂሉ መስሊኩም ቅድሚ 2000 ዓመት ነተናብ ሸውዓተ ማሕበራት ዝነበራ ኣብቲ ናኤሻ ኣብዚ ናይ ተርክ ከባቢ ዝነበራ ማሕበር እዩ እዚ ጽሑፍ እዚ ትንቢት ዝተጻሒፉለን ሽዑ እንታይ ብሎን ዮሐንስ ወዲ መዝሙር ጎይታ ናይ ኢየሱስ ክርስቶስ ይጽሒፍዎ ኣብ ጳጥመስ ትበሃል ደሴት ተኣሲሩ ከሎ ይጽሒፍዎ ጽሑፍ እዚ ሕጂ እንታይ ብሎም ደሎ ነቶም ሽዑ ዝነበሩ ማሕበራት ራእይ ዮሐንስ ሕጂ ነዚ ሕጂ ዘለና 21 ሴንቸሪ ዘለና ሰባት ንኽርዳእና ኣዝዩ ከቢድ እዩ ብምንታይ ብምሳሌም ብራእይን ነቶም ሽዑ ዝነበሩ ክርስቲያናት ግን ቀሊል ነይሩ ክርድእዎ ሕጂ ብምንታይ ዝብለሉ ነዚ ትንቢት ቃል ትንቢት እዚ ዘንብቦን ዝሰምዖን ነታው ዘሎ ዝሕልዎን ሲ እንታይ ብሎን ብፁ እዩ ይብሎም ኣሎ ኣብ ምንታይ መከራ እዮም ነይሮም ሳቶም ኣዝዩ ከቢድ መከራ ኣገልገልቶም ዝቕተልሉ ነበሩ ግዜ እዩ ኣገልገልቶም ዝእሰሩሉ ዝነበሩ ግዜ እዩ ኣገልገልቶም ድማ ገሊኦም ኮምፕሮማይዝ ገይሮም ምስ ሲስተም ናይ ሮማ ተሰማሚዖም ካብ ማሕበር ዘንቢሎም ሓሳቦም ክልውጡ ዝመፁ ግዜ እዩ ከም ዝሎም ንሪኦ ዘለና ምስ ቃል ኣምላኽ ኮምፕሌን ንጥዕመካ ጥቕስ እንዳ ዝቑቕ ኣቢልካ ነታ ዘለኻይ ሓጢኣት ክትገብር ትኽእለሉ ማለት እዩ ኮምፕሮማይዝ ሲስተም ኣብ ከምኡ ዝኣተው ኣገልግቲ ነይሩ ሕጂ ዮሐንስ ኣብቲ እስር ቤት ኮይኑ ዝጽሒፉሎም ሕጂ ነዚ ቃል እዚ ነዚ ብብራና ተጻሒፉ ኸይድሲ ንዑ ክረኽብዎ ከሎ እንታይ ይገብርዎ ነይሮም ይሰምዕዎ የንብብዎ ኣብኡ ትዘብኡ ዘሎ ድማ ይሕልውዎ ነይሮም እምበኣር እዚ ተጀርኩምሲ ቡፃን ኢኹም ይብሎም ነይሩ ማለት እዩ ስለዚ 2000 ዓመት ልክ ኤግዛክትሊ ክንደይ ዓመት ገይሩ መሲልኩም ጽሑፍ እዚ 1915 ዓመት እዩ ገይሩ በርገ ብ95 እዩ ተጻሒፉ ቀዳማይ ዘበን ማለት እዩ ስለዚ 2020 ኣለና ሕጂ ተቐኒስካዮ ኩሉ መጽእ ማለት እዩ ሕጂ ንዓቶም እንታይ ብሎም እቲ ዘበን ቀረባ እዩ እሞ
ويوحنس لوم انت تمصنيرس انتي مبلنا نعنا اتزبن اتيو يمو مبلنا نمبر قريب يمو يبلنا بركت غزي خمي قريب له كل ነገር አም ፍጻሜ እንዳበጽሐ ይዝገይደሎ ኩሉ ዝንሪዮ ዘለና ውግ ወረውግ ሕማም ዘይምቅዳው ኣብ ቸርች ዘሎ ነገራት ክሪዮ ከለና ንምንታይ ዝመልቃልና ይናና ነትምጻት ጎይታ ቀረባ ከም ዝኾነ ይዘረዳና ይህዋተይ እትምጻት ጎይታ እንድሕርዳ ቀረባ ኮይኑ ንህና ድማ ከምቲ ዝቀርቡ መጠን ከምኡ ክንዳሉ ኢና እግዚአብሔር ፍቃድ ከምኡ ኮይና ክንዳሉ ኢና እግዚአብሔር ፍቃድ ስለዚ ኣብቲ ቃል ከነድህብ ኣብቲ ቃል ነቲ ቃል ክንሰምዕ እግዚአብሔር ዘሌና ዘሎ ሽዑ እንታይ ብለና ቡጻን እዮም ኢየሱስ ጎይታ እዩ አሜን ኢየሱስ ጎይታ እዩ አንተ አለኩም ዶ እትማስክ ደስ ማዕነ ደሎ ጎይታ ይባረክ ኢየሱስ ኣብ ልዕሊ ኩሉ ጎይታ ኣብ ሉቃስ 21 ከንብቤሞ ሽዕና ብትኸላይ ነጥብ ካትየ ግና ኸታ ማዓልትቲያ ኣብ ኩላ ዝባን ምድር ንዘለው ዘበሉ ኩሎም ከመፈንጥራ ክትመጾም እያሞ ስስዐ ስኽራንን ሓልየት ሓዳርን ንልብሁም ከይኽብዶ እታ ማዓልትቲያ ብድንገት ከይትመጾኩምሲ ንነፍስኹም ተጠንቀቁ ኣብ ልዕሊ ዝባን ምድር ዘለው ሲ ከመፈንጥራ ክትመጾም እያ እሞ ሓልየት ሓዳር ስስዐ ንልብኹም ከይኽብዶ ተጠንቀቁ ምስ በለ ድሕሪ ከይድ ከሎ 36 ማንታይ ብለና ካብኡ ንምምላጥ ካብቲ መከራ ንምምላጥሲ ኣብ ቅድሚ ወዲ ኣምላኽ ደዶ ምእንቲ ክትብሉሲ ሓይሊ ክትረኽቡ ምእንቲ ንቑሑን ጸልዩን ይዝብለና እዚ ነገር ተምልጠሉ ብምንታይ እዩ ምስ ኣምላኽ ነቅዒኻ ኣብ ቅድሚ ኣምላኽ ጠጠው ምባል ማለት እዩ ጎይታ ይባረኽ ስለዚ እቲ ዘበን እንታይ እዩ ቀረባ እዩ እቲ ዘበን ኣትዩ እዩ እቲ ዘበን ቀሪቡ እዩ ብለና ለቃል ኣምላኽ ተኻላይ ቡጻን እዮም ጎይታና ኢየሱስ ክርስቶስ ኣብ ማቴዎስ 5 ካብ 3 ፍቅር እስከ 11 ትሽዓተ ጊዜ እንታይ ይመስልኩም ቡጻን እዮም ኣብ ትኸረን ክሰብክ ከሎሲ ተመጀመሪያ እንታይ ይብሎም ነይሩ ቡጻን እዮም ነዮኖት መሓርቲ ምሕረት ክረኸበዮሞ ቡጻን እዮም ገበር ሰናይ እዚ ክገብርዮሞ ቡጻን እዮም ደለይት ሰላም እዚ ክገብርዮሞ ቡጻን እዮም ረይዎ ናይ ቡጽ ምልክት እንታይ መልክም ታቤላን ከላይ ጥቃዕሊ ዘሎ ምሕረት እንትገብር ተኾንካሲ ብጽና ቡጽና ኣለካ ይድብሎም ደሎ ንኹሎም ከም እንዳበለ ይዛረብ ኣብ ዝራእየ ዮሐንስ ሎም ንሪኦ ግና ሕልፍ ዝበለ ነገር ኢና ክንርኢ ኣብ ዝራእየ ዮሐንስ 52 ጊዜ 7 ቁጽሪ ተሰሚሎ አይገርመኩም 7 እንታይ ዘምር ኮምፕሊት ወይ ኻ መልአት ወይ ድማ ቁጽሪ እግዚአብሔር ይዝባል ሕጂ 7 ማሕበራት ይብለና 7 ቀንደል ይብለና 7 መናፍስቲ ይብለና 7 ጊዜ ድማ እንታይ ብለና ቃል ኣምላኽ ክዛረብ ከሎ 7 ጊዜ ድማ እቲ ቡጻን ከም ዝበለ እዛ ቀዳሚት ንበልና እዛ ሕጂ ንሪአልና እቲ ዘመን ቀረባ እሞ ነዚ ቃል እዚ ትንቢት እዚ ዘንብብዎን እቲ ኣብኡ ተጻሒፉ ዘሎ ዝሕልዎን ቡጻን እዮም ኢሉ ነምበር 1 ኢሉ ጀሚሩ ካልኣይ ድማ ረእይዎ እንታይ ከም ብለና ሕጂ ትብጽናስኒ ቡጻን እዮም ክብለና ከሎሲ እቲ ዝብለሲ ኣብቲ ህይወትና ተኾናሉ መሲልኩም ክመሳሰል ክኽእል ኣለዎ ማለት እዩ እቲ ካልኣይ ቀዳማይ ነክሎ ነቲ ቃል ዘንብቦ ዝሰምዖ ዝሕልዎ ቡጽ ኢልና ኣሎ ቀዳማይ ኣብ ራእይ ዮሐንስ ጥራይና ሕጂ ንርኢ ካልኣይ ድማ ንኺድ ኣብ ራእይ ዮሐንስ 14 13 ካብ ሰማይ ከዓ ጽሑፍ እቶም ካብ ሕጂ ብጎይታ ዝሞቱ ሙታን ቡጻን እዮም እወ ግብሮም ክስዕቦም እሞ ካብ ጻዕሮም ክዓርፉ እዮም ይብል መንፈስ ዝብል ድምጽ ሰማዓኹ እንታይ ኢሉ እቶም ብጎይታ ዝሞቱ ሲ እንታይ ብለና ኣሎ ቡጻን እዮም ይብል ኣሎ 13 14 يس 14 ጎይታ ባረካ ምንቱ ወንጌል ዝሞቱ ሲ እንታይ ይብል ኣሎ ምንቱ ዝቃል ዝሞቱ ሲ ቡጻን እዮም ካልኣይ ሳልሳይ ባ ኣብ ራእይ ዮሐንስ 16:15 እንሆ ከም ሰራቀ መጽ ኣለኹ ጥራይ ምንት ከይኸይድ ንሕፍረቱን ከይርእይዎ እቲ ዝነቅሕ ክዳውንትን ዝእርንብ ብፁዕ እዩ ሰምዑ ኣለኹም እንታይ ሕፍረቱ ምንት ከይርአሲ ክዳውንቱ ዝእርንብ እንታይ ብለና ኣሎ ብፁዕ እቲ ቀዳማይ ቃሉ ዘንብብ ንቃሉ ዝሰምዕ ነቲ ቃል ድማ ዘተርጉሞ ኢሉ እቲ ካልኣይ ድማ ምንቱ ወንጌል ኢሉ ዝመተ ብፁዕ ኢሉ ሕጂ ከኣኒ ሕፍረቱ ምንት ከይርአሲ ከይቕላዕ ምእንቲ ስኒ ክዳውንቱ ዝእርብ ይብለና ኣሎ እዚ ከዓ እንታይ ብሎ ኣሎ ብፁዕ እዩ ኣለኹም ደምሳይ
ኢየሱስ ጎይታ እዩ رابعاي دما أبرأي 19 نسخة توم نابدرار مرأة تجنشل التعدم بوسان يوم صحف بلني نامن مرأة نابت جنشل التطوع سيه بوسان يوم زبل صحف بلني نام مرأة تجنشل تطوع ما تقبل له بوسو يقبل له ويتاي بارخ نافت مرعى جنشل تتصوع دما بوصو يبلو الله تحامشاي را يوحنس عيسرا شدشته اب تقدماي تنسا عدل زلوم بوصون قدسنيو ناي املاك ناي كريستوسن كهانات كوني مسؤون شح عمت كنوكس يومو مبر اتخالاي موت ابزياتهم سلطان يبلون بله امين انتي بلالو اب تقدماي تنسا عدل زلو بوصون قدسون ايو بقى كلا اتنا خلاي موسى اباتم تايبولن سلطان يبولن بله شارشاي راي يوحنس 22 شوعته انه قلطي فمصالخو اتنقالات تنبت ازي مصحف ازي زحلو خا بوصو ايو بلني نزقال تنبت زحلو دما تايبلالو بوصو ايو بلني دغرمكم ازيا كلا جزء دقيمة أفتقدماي إلوامش أنبب سمع دحركا حلو إلو أبزياد ما هم بحد شيء قبل له حلو توم رزق عز حلو وسنتايو بوسانيم كسمع تغليها بيش يقولوا كخلين تيولوجي نايم سمع تقولها نايم من باب تقولها حيال خوني خلي بجريك ببرايس قمتلتل كتب له تغليها قلنا ذي تحلوه تكون كتعبس نيش تفليتك نتانيشتو كتحلوان كتنبر لاني إكزابير زلي أنت لكم نمساي ولنا ولني تشاو عيدما رأي يوحنس عسران كلتين 14 أبتاهم هيوت مسل من تخرجبو نبتا ختمهم بدقيتها من تخاتو وتم كلاونتم زحات أبو بوسان يوم بتارجع نمتاو ها نبتا ختمها بدقيتها نمتاو مسل كرهبو بتارجع نمتاو مسل رهبو كلاونتم دما زحاتو بنسحة أبكر ما أملا بدم يسوس انتي تخونو نسحة رخيبهم استحاتو انتي مساتهم كا بوصانيا بريهم أبزر أيوهان سنبار نتوم شعزن ببلهم زنبره نتوم أبتا شوعات محبر زنبور بسدد السادر زنبور سبات إذ شوعات سديدو انتي تبلندولو بوصانيهم نتقال انت سميعهم نتقال انت أنبيبكم نتقال لما انت حليهم وسي بوصان يهم اتكزير ما تاخون يبلو مالو قريبيو آتي يدلهم دلو نعنا ما the same thing كوم يبلنا له حجنا بتقدمي نبت سالساي نتبخن كيدنا يسوس قويتا آمين نزي قال تنبت ازي زنبب اللهم دم ساي انتاينا ننبب نهلو رأيوه نايبتسنا مسل اتمسنا بصير خطسوا عسي ملآت مسل زوها بكا ها اتقال انت هتقبر كل خاي ويتانا يسكرس لنا مرقس 4 لوقاس 4 تايب لنا حيل تمليو ناب قليلا مسه ناب تاعت ولدلا ناب قليلا دما مسه ناب بيت مقدس دما كمل مادو كدمو مصحف هبوم انببه يبلنا يخمل لهم نو انت يقبر انببه مسيسي حيل تمليو ناب قليلا ناب تاعت ما زعبيه لمس مسسني كمل مادو سنبت ناب بيت مقدس كده مصحف دما انببه يبلنا ويتا يسبارخ ويتا ستاغبريرو مصحفتي اتحق موسى ستاغبرو نيرو ابيت مقدس ناخده ينببو نيرو حواري باولوس من تيموثاوس تايلو 14 تقدماي تيموثاوس تايبلنا انا سقعز مص نامبابن ناممهارن ناممعدن اقلب يلو نامنتاي نقلبالنا حواتي قلبناس امنتاي زلو نبحق نامنباب نقلبالنا دينا اندحرنا نمنباب نقلبالنا خوينا ها نايبصنا مسل تتقعنا له يسوس غويتاي امين انت امين بلو امين و امين دابلكاي غويتاي يبارك يسوس كرداناي اب ارمياس 15 مقال እግዚአብሔር كم ديلو بولي بتنبي خزارب كله على املاح وእግዚአብሔር املاح سراوي قالكا مسرخكسي بلعخ
سكعويتكم بلو لا هو هالوليا بسمكا تسمي يمو قالكاس حاغوسين فساين هنني وእግዚአብሔር አምላክ ቃልካ መስረኸው ክሲ በላዕዎ ይብልና አብዘዳግም ሸሞንተ ሰለስተድ ማታ ይብልና ሰብሲ ካብ አፍ እግዚአብሔር ብዝወጽ ቃል እንበር ብንጀራ አይነብርኒ ይብልና አሜን ስለዚህ እትቃልሲ መስረኸቦስ እንታገርዎ በልዖ ፍስሃ ደስታን ሓጎስን ድማ ሆነ አሜን እትቃል ክሰምዕ ከለኻ ውሽጥኻ ጽቡቕ ወረድ ዝመላእቱም ሰዓት እትቃል ክትበልዕ ከለኻ ኢኻ እንታይ ኣብ ውሽጥኻ ዘሰራስር ሓጎስ ናይ ሰማይ ዝመጻካ ቃል ከይበልዕ ሓደ ኣኽሜል ክመጽእ ኣለኹም ዶ አሜን ኣብ ዘዳግም ሳርሳን ሓደን ድማ ኣብታ ሕሪት ቦታ ብዘሎ እስራኤል ኣብ ቅድሚ እግዚአብሔር ኣምላኽ ክራእዩ ምስ መጹ ሽዑ ክሰምዕዎ ነቲ ሕጊ እዚ ኣብ ቅድሚ ኩሉ እስራኤል ይንበብ ነበረ ይብለና ነህምያ 8:8 ድማ እንታይ ይብለና ነቲ ቃል ድማ ብጉሉጽ እንታይ ገበሩሎም አንብቡሎም አረድዎም ድማ ይብለና ይንበበሎም ነይሩ ክንበበልካ ከሎ ኣብዚ ኢማጂን ግበሩ ይሕዋተይ እዞም ኣብዚ ድንበበሎም ዘሎ ዋላ ኣብዚ ራእይ 7 ማሕበራት ንሪአን ዘለና እሰብ ከባቢ 9% አንቢቡ ዘይኽእል ህዝቢ ሕጂ እንታይ ገበሩሎም ነይሮም የንብቡሎም እዝኖም ግን ናይ መስማዕ ተኽእሎ እንታይ ነይሮም ዳብል ናይ መስማዕ ተኽእሎ ነይሮም ኢየሱስ ጎይታይ አሜን ስለዚህ ከነንብቦ ይግባአና እዩ እትራባዓይ እቶም ዝሰምዕዎ ዘንብቦ ይልና ሕጂን ማታይ ንብላለና ዝሰምዕዎ ህዝቢ አምላኽ እንታይ ክትሰምዕ ትውዕል ኣለኻ ነታት ሰምዓኢኻ ኮንካ እትርከብ ተረዲኩም ቋንቋይ ነትሰምዖ ኢኻ ትኸውን ጎይታና ኢየሱስ ክርስቶስካ ወርኒን ክበና ከሎ بتسمعون بتريون تتقوا كبل ورين كبلنا خلنا نريلنا وانجيل حكينا امبار انت نسمع نوعل لنا ابزقن بوزو زبلكا انتاي كسمع تعل انتاي ختنبب توعلي دبلنا للحجي سمعوا قال እግዚአብሔር كزارب كله ጎይታና ኢየሱስ ክርስቶስ እንታይ ልዎ መስልኩም አቡኻና ዲኻን ሲደል ይኻሎም አብሉቃስ 8 እንታይ ልጎይታን ንሱኻ አደይን አሕዋተይንሲ እዞም ነዝቃል ነዚ ቃል አምላኽ ዝሰምዑን ዝገብሩን እዮም ኢሉ መለሰሎም እንታይ ኢሉ አቡኻን ዲኻን ይደሉ ካለው በቃ ኢንተራፕት ገርምስ ካብ አገልግሎት አውጽየምስ ነደይ ንሕዋትን ይልኸይድ ለልየሞሲ ኖ ንዓይሲ አደይን ሓወይንሲ ነዝቃል ዚ ሰምዖ ኢሉዎም ይጸበይ ድሓን ኢሉ ማለት ማዕረኽ እንደይና ንሕና ንሰምዕ ደልና ቃል አምላኽ ማዕረኽ እንደይ ኢየሱስ ጎይታይ ኣብ ዘዳግም ኣብ ዘጸአት 19:5 ድማ ውጽለይ እዚኣ ኸደል ያለኹ ሕጂ ድማ ቃለይ ኣጸቢካ እንተ ሰማዕኻ ኪዳነይውን እንተ ሓለኻ ኩሉ ምድርናተ እያሞ ሓለፈ ኩሎም ህዝብታት ገንዘበይ ክትኮነኒ ኢኻ ቃለይ ኣጸቢካ ወለ ዘዳግም 28 ክዛረብ ከሎ እግዚአብሔር ቃልካ ኣጸቢካ እንተ ሰማዕኻዮ ነታው ተጻሒፉ ዘሎ ድማ እንተ ፈጸምካዮ ስኒ ኣብ ልዕሊ ኩሉ ኣሕዛብ እንታ ክትኮን ኢኻ ክብ ክትብል ኢኻ ነቲ ቃለይ እንተ ሰማዕኻዮ ሲ ዝበረኸት ክመጻካን ክረኽበካን እዩ ዝብል እንታይ ተገይርካ ነቲ ቃል እግዚአብሔር እንተ ሰሚዕኻዮ ዘሙር ሰማዕናዮ ዘሙር ነቲ ቃል ብሰማዕናዮም ብዘንበብናዮን መጠን ኣብ ህይወትና እንታይ ውስኽ እምነት እስክበሉታ እምነት ሃበኒ ኢልኩም ከይጽልዩ ኣይሰርሕን ይኸሙ ኣይሰርሕን እዩ ለሚንካ እምነት ኣይወሃበካኒ ሰሚዕኻን አንቢብካኒ እምነት ዝመጽእ ደሞር ቃል አምላኽ በሰማዕኻ ያመጽ አማንሆም ካትወስእ ደሞር ብዙሓትካ የመጠን ከምቶም አቡሊ ኪዳን ዘለው ነቢያት ኮንካ ትወጽዋላ አሜን አሜን ባህር ተሳግር ሰባት ሕጂና ሕጂ ባህር እንታይ እዩ ውግእ ሕማም ተሳግሮም ማለት ጎይታ ይባረክ አሜን አሜን ኢየሱስ ጎይታይ ስለዚህ ክንሰምዕ ናይ እግዚአብሔር ፍቃድ እዩ ሃሌሉያ ጎይታ ኢየሱስ ይባረክ ኣብ ዕብራውያን 2:1 እንታይ ይብለና ማታን ከይትጠውስ نفت سمعهم قال أغلبوا يحواتي ما أتان من تخيت تطفوسي نفت سمعهم قال أنت قبر أغلبوا له نتسمع خياس أغلبوا له نزل لهم تمهارة ذل قال نحنا منفس أملاخ زمرنا ذل خنا أغلبوا لي قبأنا آمين أتا يطعمكم زي كتحقير ما يلا طعمكم ده أي طعمنا هو حقي يسوع قويتاي أجو خفرفر دينا لمينا غنينا ኢየሱስ ጎይታ እሞዚያት ሐቂ
مصحف كلتا سبات كنرينا زي مسمع ጥንቆላ ከም ዝኾነ ኣብ ቀዳማይ ሳሙኤል 15 ፍቅዲ ሓደ ሳሙኤል ንሳኦል መጺታ ኢልዎ ሳሙኤል ስማዕ ሳኦል ስማዕ ኢልዎ ቃል እግዚአብሔር ክነግሮ ከሎ እግዚአብሔር ከምዚ ክትገብር ደሊካ ኣሎ እዚ ድማ ቃል ኣምላኽ ይምሰሎ ኣብ 22 ንሰለድና ኣፍታ ፍቅዲ ዘሰይ እንታይ ብለና ቃል እግዚአብሔር ሳሙኤል ካን እቲ ዝበሎ ሳኦል ኣይፈጸመን ንኣማሊቃውያን ኣጥፋእዮም تنفاس زلوا زبلوا كل أطفال سولسي زاربوا كله سمعيه جنا يقربلون كم تزبلوا سلزي جبره تايلوا مسيلكم سمعوها ساميل كا نجزابير سي زحر مسوات حردن كم مسمع دهاي زابير غير دو يحقوا سويو إنه مسمع كمسواتي صن مبال دماء كاب سبحي دعول يبلتيو بلو يقرم قالي نجزابير سنتاي قد بهذا بليلوا مسوات أباقي عسل زحرج قالوا سبحت نو نسمع سي كم مسوات يبلت كاب سبحي دعول انتاي قبرت صن مبال يبلت إلوا سأول اثناتو تايتل اتجزابير ذهبوا تايتل لوز جبره بزي أمكنياتي سأن مسموعي زقرمكم أنصرنا داويت ود سيد ما يقرمكمي أما مزمور داويت سوسان كلتن عصرت حالة تاريخ موسين تلتان اجزابير مخانو اجزابير حاسة تزاربه أنا لما خلتسع سمع أخوه ويليك ناي داويت كحل بزبالي حاسة اجزابير تزاربه كلتسع يسمع إذا غاني نتزاروا نجر زي قبر بو مغنت منق السناتو انتا جيروا لوز جيروا اتخاب أملاخ زنبورو كبرت انتا جيروا مسيركم لوز جيروا ساولن داويتن اجزابير يسوعوا ساول سي بدلاي بعلي خون المرس نافت منق السنات إن فاكت سي اجزابير بعلو مريسوا ودوك دعلو بو خدان لخلو أب كرنات إفريم ساميل جيرو حدا قبز كاب عليت بينام سدد كالله وموسونا إسرائيل نقص كون مريض إير لو خيلس إجزابير بعلو مريضوا يتمرجوا جن لزقوا برا بمنتاي سأل مسموعين عرفت لهم ده سأل مسمعنا نجارات كل خن لوز كنجبر نخلينا سأل مسمعها دحنات كالوز كتجبر تخليها وين لوز كتجبر تخليها نقرأكم على لهم كلام لغيزي سأل مسمعها أنت تجبر نجارات كل خبالة شوكة يخلي إن بارتها بلالو ده مسمع سنتاي تنقولا يلوه سنداي مبال ما تايو تنقولا يبلولو نجزابير مسواتي إذا يخون دحوك سنتاي مسمع دهاي مسمع قال أملاخي انتاي زقبرو دحوكو سو يسوس قوي تاي أبي يوب 33 انتاي بلنا نجزابير حنسا يزارب سبقنا حنسا قلتسا يزارب سبقنا هاي قلبن بروغات قال نجزابير نقلب قال نجزابير نسمع يسوس قوي تاي يسوس هاب العلو كله قويتاي يتحامشاي دما نتابو تصحيفو زلو زحلوو تتغزي قربا يمو نتابز قالتين بتزي زلو زنببن تسمعن نتاو زلو دما زحلون سي وصو ايو ايترسعوا دي اينا نزارب نمهار دلنا انا مጨረሻ ካንተ ብለን ነቲ አኡ ተጻሕፉ ዘሎ ድማ ዝሕልዎ ማለት ዘተግብርዎ زفصمو سمعات كيت خليها ام بيب كارما فلات تكون تخليها تري نبير قال انت ترجمالو انت ري حلي خاص انت ترجمالو اذ بلنا زلو مالك ስለዚህ اماتيو شوعت نذكرون تخي الناس طيب لنا قلام له نتنغري سمعوا زغبروس ابلنا كم حدا بلهي سبعيو بيترم مامتاي سرته اب كوحيب كريستوس شعو نفاس مصيو وحج مصيو زناب مصيو دفوا امنتاي تسريتا اب تخوف سله تسرتت انت خوينا سميعه سلس جبرت سي انت خوينا نقاي ملتن كورونا فيروس وق شجر صفعفعنا انت يجبران اي ودقان صنيع انت يجرا تطويله سلامتاي نتنغري سمعوا زغبرو بلهي سبعي يمثل انتم بلهكم كوني እግዚአብሔር ጸውዒና ዘበና ሙሉ ቃል አምላክ እንሰምዕ ንኽሊና ክንደዚያ ቁንጣር ግን ዘይን ሙቭ ላይ ንገብር እንተ ኮይና ዘይን ንገብር አፍቅር መሐር እንዳተባልከ ምሕርኒ
هيا فكرني دحر تبلا لك ابوشتها يسرحني زي حواتي قال لكم ده ኢየሱስ ጎይታ እዩ ኢየሱስ ጎይታ እዩ ባርነት አቡ ተጻሒፉ ዘሎ ዝሕልዎ ኣብ ቀዳማ ዮሐንስ 2:3-4 ይብለና ንሕና ትእዛዛቱ እንተሐሎና ከም እንፈልጦ በዚኢና እንፈልጥ ኣነ ፈልጦ እየ ዝብል ንትእዛዛቱ ከዓ ዘይሕልዎ ንሱ ሐሳዊ እሞ ሐቁናው የልባን ንኣምላኽ ፍቅር ዝብል ተኮይኑ ነቲ ቃል ሰሚዑን አንቢቡን ዘተግብሮ ሰቢዩ ይብለናል ኣብ ያዕቆብ ይዛረብ ኣብ መጽሐፍ ቅዱስ ኣብ ብዙሕ ቦታ ይዛረብና ሕዋተይ ሰሚዕና አንቢብና ነቲ ቃል ክንገብር እግዚአብሔር ይደልየናል ነዞም ሸውዓተ ማሕበራት ማርታይ ዝብለን ዘሎ በመላእኹ ገይሩ ዮሐንስ ጽሑፍ ገይሩ ዝብሎም ዘሎ እንታይ ይብሎ ነቲ ቃል ዘንብቦን እቶም ሰምዑዎን ነቲ ኣው ዘሎ ዝሕልውዎን ቡፃን እዮም ሎሙ ድማ ንዓና ኣብ ዝመጨረሻ ዘበን እዚ ኸው ይብለናል እግዚአብሔር ነዘንበብካዮን ሰማዕካዮን ቃል ንኽትፍጽሞ ትጋህ ይብለናል ማለት እዩ ጸል ተተባይልካ ትክጽልለካ ኣብዚ ናይ ድሕነት ክምህሮም ከሎስ ዓበይት ለው ዝምህሮም ጎይታ ይባርኮም ደቂ 80 ገለን ዓመት ኣቦ ኣደ ብሎም በቃ ወይ ክፍተውሃ መቸስ ንዑም ጥራይ ክትምህርተ ትነብር ጎይታ ይባርክ ትልቦም ክትዒ ኣታጠፊና እንዲና ነርና ኣታጠፊና እንዲና ነርና ኣብልንቶም ሰባይ ጎይታ ይባርክ እሞ ነቲ ቃል ትኽንፍጽም ወይ ትልቦም ሲ በቃ እንታይ ገብረካ መስልኩ ናይ በሓቂ ንኽትምህሮም ካንሲ መንፈስካ ይሕደስ በቃ ሙስኦም ይካ ትማር እና እንታይ ምሳቶም ይኽሞ ተቃል ኣምላኽ ክነግሮም ከለኻ ከምዚያ በቃ ሊትራሊ እንታይ ብሏ ጸልተ ኢልካ ያምስ ጽሊ ይጅምሩ ጸልተ ተባይልካ ክጽልት ትከላለካ ጸሎታይ መንእሰያት ሕጂሲ ኣወዳት ክብል ጸኒሐ ኣብ ጸሎት የለሁም ሽምኩም ከማን መሽና ይገበርኩ ነዚ ንማዓሉ ሕጂሲ ክትሐርቕ ከማን ዝግባእካ እኮ መንእሰይ መይተባ አይደሉ ክትብል ይደለካ ኣብተይ ታይልሃንሲ እንታይ ሰብ ሓወይ ደኺምና እንዲና ገለ እንታይ ደኺምኩም ዳ መይትኩም መንበር ኢልያ መይትኩም ስሓቅ ሰብ ተወደቕ ኢልያ ኣታ መይትኩም ኢልካና ከምታ ዘላታ ሕጂ ዲኹም ኣለኹም እንድሕር ዳ ክትጽሊ እዛ ንሕናስ ከም ኤርትራውያንሲ ኣቱም ብሩኻት ሕሰብዎሞ ሕጂ እንተደይ ጸሊና ማዓሲና ህንጽሊ ሕጂ ስለ ህዝብና ተደይ በኺና ማዓሲና ህንበል ስለ ጎረባብትና ስለ ትግራዎት ስለ ኢትዮጵያውያን ስለ አምሓሩ ስለ ኦሮሞታት ኩሎም ስለ የመን እስኪ ስለ የመን ጸልይ ዝፈልጥ ኣነ ሕጂ ኢልኩም ዘልዕ መቸ ደፊሩ ይህሉ ንኸውን የመን እኮ ትፈልጡ ኢኹም ካብዚ ሕጂ ዘሎ ኣብ ኢትዮጵያ ውግእስኒ ንኽንደይ ኣዋር ዓመት ገይሩ ይሓልፍ ሰብ እኮ ሃሊቕ እዩ ሕጂ ኣብ ካንሸለና ምስ መፀ እንዳ ኣብ ትግራዎት ምስ መፀ ገዛና ቀሪባ እንዲያ እዋያ ጸሎት ኣውጅ ሰለስተ መዓልቲ ጾም ጸሎትን ሪኹም ኣለኹም የመን እኮ ጠፍዩ ህዝቢ ጎረቤትና እኮ እዮም ማይ ስግሪ ኢልካ እኮ ብጃልባ ሃሊቑ እኮ ይሰብ ኣስላም ስለ ዝኾኑ ሰብ ከሕዋትና ይኾኑ እምበሽ ስለኦም ክንበኪ ማን ዝግባአና ሞር ስለዚህ ማሕበር ኣምላኽ ጸሊ ክብለካ ከሎ ኣገልጋሊ ጸሊ ክብለካ ከሎ እናጸለየ ማለት እዩ ኣዘዝ ጥራይ ድማ ኸይንኸውን ተማ ኣገልገልትን ማ ግበር ጥራይ ባህልቲ ኸይንኸውን ምንቲ ጸሊ ይግባአና ጾም እንተይልካ ጾም ትኽእል ኢኻ ስለዚህ ቃል ኣምላኽ እንታይ ዝብለና ደሎ ትምሳን እቲ ዘበን ቀረባ እይሞ ነዚ ቃል ትንቢት እዚ ዘንብቦን ነታው ተጻሒፉ ዘሎ ዝሕልዎን ዝሰምዖን ሲንታዩ ብፁዕ እዩ ይብለና ኣሎ ተዛሪበ ብዙሕ ከማን ሰዓት ኣይድልን ነዚ ነዛ ቃል እዚኣ ጥራይ ኣንቢበ ከይድ ከማን እኽልቲ እያ እዛ መሰይ እዚኣ ዘበን ቀረባ እዩ ነቲ ቃል ኣንብቦ ስምዓዮ ድማ ኣብ ዩቱብ ሲልካ ክትምላእ ካብ ትውዕል ዩቱብ ክሰምዕ ተውዒልካ ዩቱብ ኮንካ ክትወፅእ ፖለቲካ ክሰምዕ ተውዒልካ ፖለቲሻን ኮንካ ክትወፅእ ከመይ ቃል ኣምላኽ ካበይ ክመጻልካ በቃ እሱ ክሰምዕ ኣትምታት ቃል ኣምላኽ ኣነ ደምፃኽዎ ቃል ኣይኮነን ዝብል ይነግረኩም ኣለኹ ክሰምዑ ዝወዓልካ ኢኻ ትኸውን ኢንፍሉዌንስ ዝገብረካ ግድነት ኢኻ ምዛረብ ዋላ ሃተፍተፍ ክትብል ከለኻ ለይቲ መንፈሳዊ ሕልሚ ክንትሓልም እቲ ክሰምዑ ዝወዓልካ ኢኻ ትሓልም ሰው ኢንፍሉዌንስ ኣለዎ ዛስዋይ ነዞም ማሕበራት ድብለን ዘሎ ዘበን ቀረባ እዩ በቃ ይጠፍዮም ይዕፀዱ እዮም ካብ ዘለዉ ይቕተሉ እኳ እዮም ዘለዉ ስደት እዮም ዘለዉ እኮ ሕጂ እንታይ ኢልዎም እቲ ዘበን ቀረባ እሞ ነዚ ቃል ትንቢት እዚ ዘንብብን ነዚ ቃል እዚ ዝሰምዕንሲ ነቲ ኣው ተጻሒፉ ዘሎማ ዝሕሉ እንታይ እዩ ብፁዕ እዩ ኢልዎም ብፁዕ እዚ ሕጂ ንዓቶም ከምዚ ሕጂ መጽሓፍ ቅዱስ ኣባና 3-4 ብእንግሊሽ በአምሓርኛ በትግርኛ ሓድሽ ትርጉም እንዳበልና 4-5 ዝነበሮም ከይመስለኩም
اتا تقلال برانا يوحنس صحابه بحالات كريوا انت خوينم سي بقى خمزي انتي مخبلكم كم خاب السماي قلت وردي نعاتهم نحنا بغزانا تعاطفوا له بيمان بصقامنا خلو معاس كم زنبه مندعي انبب سمع نتنبب كان سمع كان ما حلوه نبرلو يبل الله እግዚአብሔር አሜን ኢየሱስ ጎይታ እዩ ኢየሱስ ጎይታ እዩ ሃሌሉያ አሜን አብያሱ ኸንብብ የመባኽን ውዲና ድራር ጎይታ ኻ ስለዘለና ሓደ ሸሞንተ ኩላህና ነውጽሞ ነገራት ቀንዓና እንተ ኮይኑ ኩላህና ንፈልጠይና ጽሑፍ ዚ ነታውት ተጻፈ ምንቲ ተጠንቂካ ክትገብሮስ رايو نتابو تتصحفس من تتنقي كخد قبرس معالتن ليتن استنتنو انبر اذا مصحف حقي ازي كاب افكا ايتفلاي شو مقدخا قنعكا شو عدما خسلتكا ايو نتابو تصحف زول من تتنقي كخد قبرس معالتن ليتن استنتنو انبر اذا مصحف ازي حق زي خاب افكان تاي تكبرو اي تفليه مالت ابزخد كايو opportunity قال املاح تزارب ابزرخب كايو اغاطامي بpolitica بتفلالي جمر مسبلسف نابي شبل تبلو ناب قال املاح توزدو مالت اب سرحخا اب تمرتخا اب غربابتخا كاب افكا خيفلخا نزقال تزاربمو شو انت خونلكاي تطنعالكان تصبقالكان ايو انتاي تتقنعن تتصدقنك مدراوي نابرها خي ترفه حداركا خي ترفه هيوتناي بيتسبكا خي ترف انت خونه يقنعن يصبقن معاس اتقال بزعبو خزارب متجمركا امين ويتاي بارك كابزلنا انت سينامو صلينا هالوليا هاليلويا اندستنتنا اتزبن قربا يمو اتينذ قالتن بيت ازن ببن اتم سمعون نتابو تصحفو زلو زحلون وصان يوم محارتي محرت كرخبي يمو وصان يوم حقالات نمدري خورس واي يمو وصان يوم سلسمي انت تصرفكم ديشمكم ولا انت هابهم سي وصان يخم ويتات تبزح تزاربو سنتاي دبل نيرو افتخرن وصان يوم لودما منفس እግዚአብሔር نتقال انت አንበብናዮ انت سمعناዮ نتاو زلو انت حلناዮ وصان يخم يبلنالو وصو ማለት ናይ እግዚአብሔር ፌቨር ደሎ ከምት የሴፍ ኣብ ምድር ግብጽ ፌቨር ዝነበሮ ፌቨር او هالوليا እግዚአብሔር መንፈስ ቅዱስ ለቃልካ ንባርከካ ኣለና እግዚአብሔር አምላኬ ነዝማዓድካና ማዕዳ እግዚአብሔር ክንገብር ጉልበትን ኃይልን ትበና ንስኻ ይኻሞ በመንፈስካ ጸጋኻ ተብዛሐልና ንጽልይ ኣለና አቅምና ሂደት ምኻኑ እግዚአብሔር ትርኢ ኣለኻ እግዚአብሔር አብ አቅምትህ ንስኻ ይኻሞ በጌታ በኢየሱስ ክርስቶስ ስም ነዝሎሚ ተማህርና ቃልካ ክንንብብ كنسمع تاو تصحف زلد ما خنفصم እግዚአብሔር ጉልበት ክትበና በክርስቶስ ኢየሱስ ንጽልይ ኣለና እግዚአብሔር አምላኬ ንድኹም ኃይልትብ በስኑፍማ ብርትዕት ውስኽ ንስኻ እንዲኻ እግዚአብሔር ትጽቢት እስራኤል እግዚአብሔር ቶም ጽበይኻ ሰይሓንኩን እዮም ተባሂልኩም ተጻሐፈ እግዚአብሔር አቦ ትሕንኻ አምላኽ አይኹን ካንሞ እግዚአብሔር አቦ ንህዝብኻ እግዚአብሔር አቦ በክርስቶስ ኢየሱስ ሎሚ ክትረዳአና ሂደት ፈሊጥና ነተ ሂደት ክንነብር ጉልበት ክትበና ብዙሕ ተፈለጥና ድማ እግዚአብሔር ነቲ ፈለጥና የብዙሕ ክንነብረሉ እግዚአብሔር ጉልበት ክትበና በክርስቶስ ኢየሱስ ንጽልይ ኣለና እግዚአብሔር አምላኬ ኣብቲ ንስኻ ትርከቦ ንስኻ ትፈትዎ ንስኻ ድማ ዘለኻዮ ቦታ ክንርከብ እግዚአብሔር አቦ ትረዳአና በክርስቶስ ኢየሱስ ንጽልይ ኣለና እግዚአብሔር አምላኬ አይ በኃይልን አይ በኽእለትን እንታይዳ በመንፈሰይ ተባሂሉ ከም ተጻሐፈ አንተ አብኸረን መንኻ አብቅም ዝራር ቤልማ ጎልጎል ክትከውኒኻ ተባሂሉ ተጻሒፉ ሞ እግዚአብሔር ቃልካ ኸይነንብብ ቃልካ ኸይንሰምዕ ከረን ኮይኑ ቅድሜና ተገተረ ከተልዕሎ
بكريستوس يسوع نصلي علينا እግዚአብሔር አቦይ ንዓኻ ኸንሪ ንዓኻ ድማ ኸንሰምዕ ዝኸልከለና ድብል ኣኽራናት ከተልዕል እግዚአብሔር አቦይ ብዙሓት ኣኽራናት ይዘለሎሚ እግዚአብሔር ከተልዕለልና በክርስቶስ ኢየሱስ ንጽልይ ኣለና እግዚአብሔር አቦ በጌታ በኢየሱስ ክርስቶስ ስም ንርስና አምሊጥና ኸነምልጥ ብዙሓት ክትረዳና እግዚአብሔር አቦይ ነህዝብና ናይ ጎርባብትና እግዚአብሔር ነገር ትሪ ኣለኻ እግዚአብሔር አምላኽ አምላኽ አስቴር ሙኻንካ ተገለጽ አምላኽ ሞርደካይ ሙኻንካ ድማ ተገለጽ በጌታ በኢየሱስ ክርስቶስ ስም እግዚአብሔር አቦይ ሞገስ ክትበና ብርሃን ዓለም ክንከውን ጸዊዕኻና ኢኻ ጨው ክንከውን ጸዊዕኻና ኢኻ ሞ እግዚአብሔር ኣብዞም ተስፋ ቆሪጾም ንስኻ ዘይብሎም ተሐሊሎም ዘሎ ብርሃን ክንከውን እግዚአብሔር አቦይ ቃልካ ሒዝና ክንከዶም እትዘንበብናዮ ቃል እትሰማዕናዮ ቃል ሒዝና ክንከይድ አቤቶም እግዚአብሔር ሰላም ዝህብ ቃል እትዕረፍት ዝህብ ቃል ሒዝና ክንከይድ እግዚአብሔር ክትረዳና በጌታ በኢየሱስ ክርስቶስ ስም ይጽልይ ኣለኹ እግዚአብሔር አቦይ ኃይልና ክትሕድሰኹም ንስሪ እግዚአብሔር አበረኽት ክንዲብ ኣብቲ ንስኻ ትርከበሉና ይጸሎት ስፍራ ክንዲብ እግዚአብሔር ኣብ ከረን ቀርሜሎስ ክንዲብ ካብ በዓት ወፂና ድምጽኻ ክንሰምዕ ጉልበት ክትበና ንጽልይ ኣለና እግዚአብሔር በጌታ በኢየሱስ ክርስቶስ ስም እግዚአብሔር አቦይ ንነፍስ ወከፍ እግዚአብሔር ክትዛረብ ኣብ ነፍስ ወከፍ ቤት ኃይልኻ ክምላ እግዚአብሔር ንጽልይ ኣለና በጌታ በኢየሱስ ክርስቶስ ስም ተስፋን ዝቆረጹ ተስፋኦም ክንሕድስ ተሐለሉ እግዚአብሔር ከነበርትዕ ተሰብሩ ድማ ክንዝንን ኢኻ ጸዊዕኻና እሞ ነዚ ቃል ዝኽንሰምዖ ነዚ ቃል ዝኽነንብቦ ክንነብረሉ እግዚአብሔር ኣብ ህይወትና ሰባት ክርኢኻ እግዚአብሔር ኣብ ናብራና እግዚአብሔር ኣብ ደቅና ሰባት ክርኢኻ እግዚአብሔር ንጽልይ ኣለና በጌታ በኢየሱስ ክርስቶስ ስም ስለ ስምካን ስለ ጽድቅኻን ኢልካ እግዚአብሔር አቦይ በክርስቶስ ኢየሱስ ኃይል ክትበና ንጽልይ ኣለና ኃይል ክትበና ንጽልይ ኣለና እግዚአብሔር አቦ በክርስቶስ ኢየሱስ ንማሕበርካ ንምድኻም ዝወፀ ናይ ጸልማት ጉልበት ደገታት ሲኦል ኣይክሒልዋንዮም ተባሂሉ ተጻሒፉ እሞ እግዚአብሔር አቦ በክርስቶስ ኢየሱስ ክትወጎ ይጽልይ ኣለኹ በጌታ በኢየሱስ ክርስቶስ ስም እግዚአብሔር አቦይ ኃይል ክትበና ንጽልይ ኣለና ኃይል ጸላይ ክትኣስር ይጽልይ ኣለኹ በክርስቶስ ኢየሱስ ናይ መዋርትነት መንፈስ ነዚ ማሕበር ዝዝል እግዚአብሔር ኣብ ልዕሊ ማሕበር ዝሕማቕ ዝዛረብ ዘበለ መንፈስ እግዚአብሔር አቦ በክርስቶስ ኢየሱስ ይግምጥል ኣለኹ ክብትን ዝመጽእ ናይ ጸልማት ጉልበት በሐሳብ ክፈላሊ ዝመጽእ ናይ ጸልማት ጉልበት እግዚአብሔር ዘይሰማምዕ ዘይቀባበል ናይ ጸልማት ጉልበት እግዚአብሔር አቦ ክሰብሮ ይጽልይ ኣለኹ በጌታ በኢየሱስ ክርስቶስ ስም ከም ሓደ ሰብ ኮይና ኣብ ቅድሚኻ ክንቀርብ ከም ሓደ ሰብ ኮይና እግዚአብሔር ኣብ ቅድሚኻ ክንድፋዕ ጉልበት ክትበና ይጽልይ ኣለኹ በናዝሬቱ በኢየሱስ ክርስቶስ ስም እግዚአብሔር አቦይ ንስኻ ዓቢኢኻ ንስኻ ልዑል ኢኻ ስምካ ጸዊዕ ዝሓፈረ የለን ንስምካ ጸዊዕ ዝተዋረደ የለን ኣታ ማህሌት እስራኤል እትርከብ ንስኻ ቅዱስ ኢኻ ኣቦታትና ኣባኻ ተወከሉወ ኣባኻ ተወከሉ እሞ ንስኻ ድማ እናገፍካዮም ተባሂሉ ከም ተጻሕፈ እግዚአብሔር ኣብ ዝመጨረሻ ዘመን እዚ ከምቲ ንስኻ ደልየና ኮይና ክንጸንሓካ ጉልበትን ኃይልን ክትበና ንጽልይ በጌታ በኢየሱስ ክርስቶስ ስም እግዚአብሔር ነፍስ ወከፍ ሰብ ብላይን ሰምዑ ዘለው እግዚአብሔር ነዘማብ ዘለና እግዚአብሔር አቦይ በክርስቶስ ኢየሱስ ንህዝብና ብስራት ነገርቲ ወንጌል ነገርቲ ኮይና ክንወጽእ ምእንቲ ውሽጥና በወንጌል ክምላእ ውሽጥና በቃልካ ክምላእ ውሽጥና በተስፋ እግዚአብሔር ክምላእ ገና ተስፋ ንእስራኤል ያለው ተባሂሉ ከም ተጻሕፈ ገና ንኤርትራ ድማ ተስፋ አለው ክንብል ገና ንጎርባብትና ተስፋ አለው ክንብል እግዚአብሔር ጉልበት ሃበና እግዚአብሔር አቦይ በክርስቶስ ኢየሱስ ክብር ንበካለና ነተዓበስምካ ፍግም ንብላለና ኩሉ ክብር ንስኻ ወሰዶ በክርስቶስ ኢየሱስ ስም አሜን። ጎይታ ይባርክ።